እንተሃልዩ ክእረም ድልው እየ። ግን ኣነ ክስካብ ዝፈልጦ ክሳብ ሕዚ ሕጋዊ ዝኾነ ህዝቢ ትግራይ ዝፈልጦ ኣብዚ ዘለዋ ሲቪል ሶሳይቲስ ይኹና ፖለቲካዊ ውድባት ይኹና መንግስቲ እውን እቲ ነዊሕ ግዜ ዝመርሐ ህወሓት እውን ዝስማዕምዕሉ ዝፍለጥ ተደራዳሪ ሓይሊ የለን። መጀመርያ ማለት እዩ ኔጎሽቲንግ ቲም ናይ ትግራይ የለን። እንድሕር ኣሎ ዝብል ሃልዩ ክማጎት ድልው ስለ ዝኾንኩ ማለት እዩ። ስለዚ መጀመርያ ክንገብሮ ዘለና ብዛዕባ ፈተናታትን ገለመለን ፕሪቶርያ ክንዛረብ እንተኮይንና ተደራዳሪ ኣካል ክህልዋ ትግራይ ከመይ ጌርና ንገብር? ስለዚ እቲ ቲም ከመይ ዝበለ ቲም ይህሉ? እንታይ እንታይ ኣካላት እንታይ እንታይ ባእታታት ዘማልአ ቲም ይህሉ ዝብል እዩ። ኣብኡ ኣብ ግምት ክነእትዎ ዘለና ሓደ ምኽንያት ሓደ ኣገዳሲ ጉዳይ ዝመስለኒ ሕዚ እቲ ናይ ህወሓት መሪሕነት ተኸፋፊለ ኣለኹ ይብል ስለ ዘሎ ኣብቲ ውዕል ድማ ፈራሚ ህወሓት ስለ ዝኾነ ናብቲ ድርድር ተኸይዶም ብዘይጥርጥር ኣየነኹም ህወሓት ኢኹም ከም ዝበሃሉ ንግምት ማለት እዩ። ሓደ እሱ እቲ ቅልውላው እዩ። መጀመሪኡ እውን ኣይነበረን። ክልተ ሰለስተ ግዜ እዩ ተቀያይሩ እሱ ከም ዘሎ ኮይኑ ሕዚ እውን ግን ህወሓት ይፈራም ህወሓት ክኸድ ከሎ መን እዩ ንትግራይ ወኪሉ ዝመፅእ ዝብል እውን ናብ ሓደጋ ኣትዮሞ ስለ ዘለዉ ብናይ ባዕሎም ብስሩና ካልእ ፈተና እዩ ማለት እዩ። ስለዚ ብዛዕባ እቲ ኣካል ከመይ ዝበለ እንታይ እንታይ ክጣየሽ ኣለዎ ዝብል ሓደ ርእይቶ እዩ። እቲ ካልኣይ ምስ ዝተኣሳሰር ብስሩ እቲ ትግራይሲ እንታይ ሒዛ እያ ትደራደር ዝብል እውን ክቕመጥ ኣለዎ ክንፀር ኣለዎ ማለት እዩ። እቲ ኢንድ ጌም ናይ ትግራይ ኣብኡ ከይዱስ ንትግራይ ወኪሉ ዝኸይድ ሓይልስ መን እዩ ምስ ነፀርና እንታይ ሒዙ ኸ እዩ ዝደራደር ዝብል እንታይ እዩ ሌቨሬጅ ናይ ትግራይ እንታይ እዩ እቲ ኢንድ ጌም ዝብል እውን ክዳሎ ኣለዎ ማለት እዩ። ከዳልዉ ካብ ዘለዎም ኣካላት ሓደ ዘን ኣብዚ ዘለዋ ሸውዓተ ዘለኹም ሲቪል ሶሳይቲስ ኤንድ ሲቪክ ክንብሎ ንኽእል ኢና ማለት እዩ። ካሊእ ኣካል የለን። እቲ ቀንዲ ፀገምና ብዛዕባ እታ ድርድር እዚኣ ኢለ ሓንቲ ንምውሳኽ ከይተቋርፀኒ ዶክተር ታደለ ብምፍራሕ ሓንቲ ንምውሳኽ እቶም ፀገማት ንገልፆም ነበርና። የስ እቶም ፀገማት እኒኦ እዮም፣ ግን ናብ ምፍታሕ ክንንቀሳቐስ ከለና እቲ ቁልፊ ዝወደቐ ዝጎደለ ፀገም ናይ መሪሕነት ፀገም እዩ ናይ ትግራይ። እቲ ናይ ደገ መሬትና ዘሕደገና ኣካል ገለ መለሎ ሓቀይ እቲ ናህና ኸ እንታይ እዩ ተልካ እታ ቁልፊ ናይ መሪሕነት ውድቀት እያ። እቲ መሪሕነት ከይዱ ከይዱ ሕዚ ዝኾነ ዓይነት ትካል ናብ ዘይምህላው እውን ሰጊሩ ኣሎ። ትግራይ ሕዚ ሰንትራላይዝድ ኮንትሮል የለን። ቅቡልነት ዓቕሚ ናይ ምፍፃም ዓቕሚ ትካላዊ ግዛዕ ምዛዕ ዘለዎ ዋንነት ዘለዎ ዝኾነ ኣካል ኣብ ትግራይ የለን። No centralized decision making, no centralized control in ትግራይ። ሶ ድላይካ ሓሳብ ክተሸራሽር ተለኻ ዝጠምር ዝውስን ኣካል ስለ ዘየለ እቲ ናይ መጀመርያ ጉዕዞና ቱዋርድስ ዚስ ተኮይኑ ፅቡቕ ይመስለኒ። ዝመርሕ ንቕበሎ ሕጋውን ካልኦት ባእታታት ናይ ቅቡልነትን ናይ ምፍፃም ዓቕምን ዘለዎ ኣካል ናይ ምፍጣር ቀዳምነት እንተተዋሂቡ ብኡ ኢኻ እቲ ናይ ህዝብና ፀገም ናይ ምዕራብ ንብሎን ናይ ካልኡን ንፈትሕ ዝብል ርእይቶ ኣለኒ። የቐንየለይ። ታደለ ይበሃል ካብ ግዜያዊ ምምሕዳር። ቀጥታ ቅድም ግዜ ከየጥፍእ ምትላንቲ ምስጋና ገለ መለነት ፕሮግራም ናብ እታ ደቂቃ ክጥቀም ትላ ናብኣ ክኣቲ እየ። በታ ናይ ተፈናቀልቲ እየ ክጅምር። እቶም ተፈናቀልቲ ዳይሬክት ኣታችመንት ምስ ውዕሊ ፕሪቶርያ ኣለዎም ኢለ ስለ ዝሓስብ ከመይ ነፃፂልና መከርኡ ነብልዖ ዘለና ንሱ ስለ ዘይቅበሎ እየ። ማለት እቲ ውዕሊ ፕሪቶርያ ዝተፈረመ ነቲ ጦርነት ጥራሕ ኣይኮነን። ተፈናቀልቲ ናብ ቦትኦም ክምለሱ፣ ጦርነት ጠጠው ክብል ገለ መለ ብዙሕ ኣለዎ እዩ። ግን እናመንጨትና ትካላትና ምፍራስ ስለ ዘትኮርና መንጨትና መናጨትና እንገብሮ ጨኒቑና ነናይ ባዕልና ኣጀንዳ ክንማቐሎ ኢና ንፍትን ዘለና። ተፈናቐልቲ ንእገለ ክንወን ንደሊ፣ ውዕሊ ፕሪቶርያ ከዓ ንህወሓት ክንባ ንደሊ። ኣነ ከምኡ ኣይቅበሎን። እዚ ውዕሊ ፕሪቶርያስ ናይ ተጋሩ እዩ፣ ናይ ህወሓት ኣይኮነን። እዞም ዓንቶ ፅሑፍ ዘቕርቡ ዝነበሩ ዝበልዋ እውን ኣነ ቴራ TPLF እንታይ ማለት እዩ? ቴራ TPLF፣ ቴራ TPLF ኖ። ውዕሊ ፕሪቶርያ ሲ ብደምና ብደም መናእሰይ ኣካል ተኸፊልዎ ህይወት ተኸፊልዎ ዝመፀ እዩ። ንቴራ TPLF ኣይምልከቶ ጥራሕ ከም ትግራዋይ ክምልከቶ ይኽእል እዩ። ዝፈረመ ንሱ ይበሃል እሞ እቲ ፓርቲ ንሱ ስለ ዝፈረመስ ንሱ ይውሰዶ እቲ ዕድል ዝዓይነቱ ኣሎ። ጌታቸው ታሳይን ስለ ዘቐመጣስ ምናልባት ካብ ህወሓት ለቒቐ ኣለኹ ተይሉስ ኣይ በቃ ተሪፉ እዩ ክንብል ኢና ማለት እኮ እዩ። እታ ሲግኒቸርስ ናይ ጌታቸው ስለ ዝኾነ ንምንታይ ኢና ናብኡ ንኣቱ ዘለና ማለት ሲ እንታይ እዩ እቲ ምኽንያትና ሲ? ዕብዳን ድዩ ስኽራን ድዩ ዝኾነ ሕማም ድሒዝና ይኸውን? ኣነ ክንሪኦ ይደሊ። ኖርማሊቲ ኣይኮነን እዚዩ። ውዕሊ ፕሪቶርያ ይፈፀም ዝብል ሲ ንእገለን ንእገለን ኢልካ ትመቕሎ ኣይኮነን። ኣብቲ ግዜያዊ ምምሕዳር እውን ከምኡ ዓይነት ምልክታት ስለ ዘለ ዝሕባኣና ኣጀንዳ ኣሎ ማለት ተመጢኑ እዩ ዝዋበና። ውዕሊ ፕሪቶርያ ይምልከተኩም እንበሃል ኣባላት ካቢኔ ኣለና። ብግልፂ ዋላ ይበሃል ተዋሂቡና ኣይፈልጥን ኢንፎርሜሽን። ዳርጋ ተጨቃጭቕና ኣብዴት ዝግበረሉ ኣሎ። እዚ ከዓ እቲ ካብ ሲቪል ሶሳይቲስ ካብ ዳያስፖራስ ካብ ፓርትታት ዝመፅእ ዘሎ ሕማም ዘምፅኦ ኢለ ስለ ዝወስድ እየ። ውዕሊ ፕሪቶርያ ሲ ኣነ ኣካለይ ጎዲለሉ እየ፣ ብፆተይ ህይወቶም ከፊሎምሉ እዮም። ህዝቢ ትግራይ ገልታዕታዕ ኢትሉ ተዓፂሉ ጠሚሉ እዩ። መን ክፍርም ነይርዎ ዝብል ኩላህና ከይድና ክንፍርም ስለ ዘይንኽእል እዩ ዝኾነ ሰብ ከይዱ ፈሪምዋ ወይ ዝኾነ ትካል እና ኣብኡ ንእሽተይ ታብኡ ምስቶም ተፈናቀልቲ ዘሎ ዋ ሓደ ሓደ ግዜ ኣብ ሓደ ዓይነት ቀብርስ ዝተፈላለየ ብኽያት ትበኪ ዲኻ? ሓደ ዓይነት መከራ ድዩ በፂሑና ዘሎ እውን ስለ ዝጠራጠር እያ። ምኽንያት ሲ ንሓንቲ ዓይነት ቀብሪ እቲ ሓደ ኣቦየ ኣቦየ እቲ ሓደ ኣደየ ኣደየ እናበለ የሎ፣ እቲ ሓደ ከዓ ሓፍተየ ሓፍተየ፣ እቲ ዝሞተ ግን ሓደ ሰብ እንተኾይኑ ዝኾነ ፀገም ኣሎ ኣብቲ ቀብሪ ማለት እዩ። ሕጂ ብኽያትናስ ነንወይኒ እዩ። እዞም ተፈናቀልቲ እዚኦም ኣነስ ካዕ ዝኣምን ኣነ ተፈናቃሊ እየ ዘለኹ። ተፈናቃላይ ካብ ምዕራብ ትግራይ ኣይኮንኩን፣ ግን ትግራዋይ ብምዃነይ 1 ሚልዮን ብምፍንቃሉ ተፈናቃላይ ገይረ እየ ዝሓስብ ዓርሰይ። ኩሉ ምንቅስቃሳተይ ከምኡ እየ ዝንቀሳቀስ። ኣብዚ ፖለቲካ ክፃወት ዝደሊ ውዳበ፣ ሲቪክ ማሕበር፣ ግለሰብ ግን ትግራዋይነቱ የጠራጠረኒ እዩ። ስለዚ ኣብዚ ዙርያ እዚ ብዙሕ ዝዛረበለን ግን ምስቲ ግዜ ጥቕልል ከብላ በኣ ምስ ዲያስፖራ ዘሎ ዲያስፖራ ትግራይ እናበልኩ ዝፅውዖም ሓደ ሓደ ግዜ ኣነ ንእሽተይ ኣፈላላይ እውን ንፈጥር ኣለና። ዲያስፖራ ህወሓት ከም ዘይኮን ርግፀኛ ኣይኮንኩን፣ ወይ ዲያስፖራ ግለሰባት ማለት ተቋሪፆም እዮም ሕጂ የለውን። እገለ ኣብ ስልጣን ስለ ዘሎ ወይ እገለ ስለ ዘኹረየ ኮሪኻ ትግራይ ትገድፋ ኣይኮነትን። ብፀላኢ ኮሪና ኢና ንትግራይ ክቃለሱ ለይትን ቀትርን ዝቃለሱ ዝነበሩ ዝፈልጥ ኣነ። ሕጂ ግን እቲ ግዜያዊ ምምሕዳር ከምዚ ስለ ዝኾነ ኣይ ህወሓት ባ ከምዚ ስለ ተኻፈለት ኮሪና ባ ዝበሃል ነገር ኣይቅበሉን። ሕጂ ከርተት ዝበሃለሉ ሰልፊ ዝውፅኣሉ ኣብ ባይታ ከርተት ዝበሃለሉ ነይሩ ህዝቢ ብዘይ ተኹሲ ብዘይ ዜና ዝጠፍእ ዘሎ ማለት እዩ። ስለዚ ኣብዚ ዙርያ እዚ ዘሎ እቲ ዲያስፖራ እቲ ተዋሃበ ርእይቶ ስለ ዝቕበለ ዝሓወየ ዝሃባ ርእይቶ ትኽክለኛ እዩ። ዲያስፖራ ፍትሓውያን ኣይኮኑን፣ ፖለቲካሊ ኣፍሊክትድ እዮም። እቲ ፓርቲ ወኪሉ ከም ዘይሰደዶም ኩሎም ዳርጋ እውን ኣነ ርግፀኛ ኣይኮንኩን፣ ግን ኦቨር ጀነራላይዜሽን ከይገብር ምእንትላን መዓት ዲያስፖራ ዝቃለስ እውን ግን እኒሀ። ሕጂ በዝሖም ግን ከምቱ ናይ መኸተ ዝነበረ ኣይኮነንና። ንሱ ተንሪኦ ደጊምና ታብኡ ጥቕልል ኣቢለ ግን ኣነ እንታይ እየ ክብል ደልየ፣ ከምዚ ዓይነት መድረኻት ታትማል ትበሃል ነበረ ንመያየጠሎም ኣለና፣ ሰፋሕቲ ዝደጋገሙ ኣለዉ። ግን ሕጂ ዝኸደና እኒሀ እንታይ እዩ? መፍትሒ የለን። ኦረዲ ንዝተወሰኑ ቲክ ታንከርስ ኢና ሂብና ኢና። ንሕና ኣብዚ ተዓፂና ንዛረብ ኣለና እምበር ከም ቁም ነገር ዘይቆፅርዎ ነቲ ዓዲ ኣብ ፍለሽ ሒዞማ ዝንቀሳቀሱ ናይ ግሎም ዝኾነት ሰባት ኣለዉ ኣብ ትግራይ ኣለዉ። መንግስትስ ንሶም እቲ ግዜያዊ ምምሕዳር ዝጨወይዎ ሰባት ኣለዉ። መንግስትስ ዓርሶም ገይሮም ግዜያዊ ምምሕዳርስ ኣነ ኢሉ ዝንቀሳቀስ ሓይሊ ኣሎ ኣብ ትግራይ። እዚ ኣደብ ተዘሒዙ ከምዚ ድርብ መንግስቲ እዩ እኒሀ፣ ድርብ ምምሕዳር ማለት እዩ። ስለዚ እዚዩ ብኣግባቡ ተፈቲሹ መን እዩ ከምኡ ዝገብር ዘሎ ንትግራይ ዘድሕን ዓይነት ስጉምቲ ተዘይወሲድና ክንድሕን ኣይንኽእልን። ታው ክንእርሞም ዝግባኣና ነገራት ከዓ በየመድረኹ እኒአው ዝዝረቡ ኢሎም ዘለፋታት ማለት ኣብ ፖለቲካ ንኣቦታት ሃይማኖት እናምፃኻ፣ ኣብ ፖለቲካ ንዝኾኑ ጀነራላት እናምፃኻ ክትዝልፍ ናይ ምድላይ በየመድረኹ ዝግበር እውን ኣካል ናይቲ ራብሻ ኢለ ስለ ዝሓስብ እየ። መድረኽ ዝመልሑ ኣካላት ሲ ኣፍታ ቦታ እያ ክትእረም ዘለዋ። ስኢልና ከም ዘሎ እዚታት እናተዘለፈ ዝኾነ ሰብ ዝኾኑ ዓበይቲ ሰባት ፀዊዕና ኣምፂናዮም ሲ ክዝለፍ ተሎ ስኢልካ ኣይኮነን። ክእረም ክኽእል ኣለዎ። ኣይንፈራራሕ፣ ኣይንሰኻኸፍ። ኣነ መድረኽ ዝመርሕ ተዝኾን ነይረ ብዙሓት ነገራት ዝእርመን ኣለዋኒ። ኣካይዳ ኢለ ዝእርሞ እውን ኣለኒ። ከምኡ ክኾን ስለ ዘለዎ እዚ ሲ መዘላለፊ፣ መነዓዓቒ፣ መፃረፊ ኣይኮነን እዚ መድረኽ እዚ። ቁም ነገር ኢና ንዕልል ዘለና። ቁም ነገር ንእገለ ክፀርፈሉ ኣይኮንኩን ናብዚ ዝመፅእ። መፍትሒ ዶ ኾን ይረክብ ንትግራይ ኢለ እየ ኣነ ዝመፅእ ናብዚ። ስለዚ እዚታት እውን ብኣግባቡ እቲ ዝዓደምናዮ ሰብ ብኣግባቡ ሓሳቡ ገሊፁ ክኸድ ተሎ ከዓ መእረምታ ምሃብ፣ ነጥቅዖ ገለ ተይኮነስ ክንእርሞ ክንክእል ኣለና ኣብኡ። ስለዚ እሶም ኢልና ምስቲ ናይ ሚድያታት ናይ ዲያስፖራታት ዘሎ ብዙሕ ግዜ ከየዝመሃልኩም ነይርኒ። የቐንየለይ። እሺ፣ የቐንየለይ። በሪሁ ዞር ይበሃል፣ ካብ ጽላል ሲቪል ማሕበረሰብ ምዕራብ ትግራይ። ኣጋጣሚ ሕቶታተይ ያው ምስ ርእይቶ ኣጣሚረ እየ ክገልጽ። ገሊኡ ሓደ ሓደ ክስታይ ተጋሩ ንምዃንስ ብዛዕባ ሉዓላውነትን ግዝኣታዊ ሓድነትን ርስትን ምውጋዕ ትግራዋይነት ዝመስሎ ብዙሕ ኣሎ ማለት እዩ። ማለት ሕጂ ቅድም ኢሉ እናተገለጸ ማለት ነይሩ ትማሊ ምዕራብ ሸተት ከይትብለና ግልጺ እዩ። እቲ ስግኣት ግልጺ እዩ። ግዝኣታዊ ሓድነትና እውን የጠራጥር ኣሎ ገለ ዝብል ማለት እዩ። ግን ብዛዕባ ስቴት ኔሽን፣ ስቴት ቢልዲንግ፣ ኔሽን ቢልዲንግ ምናምን ቅድሚ ምውጋዕና ትማሊ ድዩ ብቕድሚ ትማሊ ኣብዚ ሶሻል ዝኾነ ካፒታልና ይፈርስ ኣሎ ዝብል ክሳይ ነይሩ። እቲ ትግራዋይ ንትግራዋይ ዝነበረ መግለጺ ትግራዋይነት ንሱታት እናጠፍአ ይኸይድ ምህላው ዘርእዩ ብዙሓት ነገራት ትዕዘብ ኢኻ። ሕጂ ኣነ ብዛዕባ ተጋሩ ይሃልቁ ኣለዉ እዩ ነይሩ ወግዕና። ብዛዕባ ናብ ግዝኣታዊ ሓድነት እናኸደ ስለ ዝኾነ እቲ ወግዒ እየ ሞር ክሳይ ክገብር ደልየ። ምኽንያቱም ኣብ ሰለስቲኡ ቦታታት ኣብ ኣይዲፒታት ትግራይ ይኹን ኣብ ሱዳን ይኹን ኣብ ኢድ ጸላኢ ዘሎ ዓንተወይ እናተገለጸ ነይሩ ብጉዑሽ። ካብዚ ብዝዘለለ እዩ እቲ ጥፍኣት ክሳይ። ንሕና ሸተት ትብል እያ ኢልና ኣይንሓስብን። ናብ ካልእ ክስታይ እውን ቅድሚ ምባሉ ማለት እዩ። ከም ተጋሩ ክንገብሮ ዝግበአና ግን ኣብ ኩሉ ከባቢታት ባዶ ስለ ዝኾነ ማለት እዩ። ምዕራብ ትግራይ፣ ወዲ ምዕራብ ትግራይ ዘይብላ ምዕራብ ትግራይስ ምንም ክሳይ ስለ ዘይህልዋ ማለት እዩ። ስለዚ ስለዚ ኣብዚ ሓደ ሓደ ነገር ንምውጋዕ እየ ደልየ። ካብኡ ትግራይ ትግራይ እቲ ዝዓበየ ከም ጸገም ሕማም፣ ሕዱር ሕማም ኣለዋ እንዲ ትግራይ። ሕጂ ግን እቲ ብጣዕሚ ህጹጽ መድሓኒት ዘድልዮ ቀሊል ሕማማ ረሲዓስ ኣብቲ ሕዱር ሕማም እያ ትመያየጥ ዘላ። ምናልባት ኣብ ከባቢና ዓሶ ዝበሃል ሕማም ይቐትል እዩ። ዓሶ ሓሚምካስ ሕዱር ሕማምካ ክትሕከም እንተ ትሓስብ ኮንካ፣ እቲ ዓሶ ትቐትለካ እያ። መጀመርያ እቲ ዓሶ እያ ክትሕከም ዘለዋ። ተዘይኮይኑ ሕዱር ሕማም ክትሕክም ብዛዕባ ዲሞክራሲ ንዘብዚ ዘሎ ክሳይ ብዙሕ ምውጋዕስ ኢልካ ንዓይ ከም ቅንጦት እዩ። ሌግዠሪ መሲሉ ይስምዓኒ። ስለዚ ድሕሪ ፕሪቶርያ ዝመፁ ነገራት ከም ዘለዉ ኮይኖም ኣብዚ ነዚአን ሸውዓቲአን ማሕበራት ብጣዕሚ ንኢደ ሓንቲ ኮሜንት እውን ሂበ ንምሕላፍ ዝኣክል ኮሚቴ ምናልባት ከም ኮሚቴ እውን ተጣይሸን ይኾና እየን። ርእይቶ እውን ሓውሲ ክውስኽ ስለ ደለኹ ጠንካራ ዝኾነ ኣቋም ክህሉ ክኽእል ኣለዎ ወይ ክነውፅእ ክንክእል ኣለና። ኣብዚ ዘሎ ውሕድ ዓቕሚ ኣይኮነን። ትግራይ ኣብዚ እዚ ዓቕማ ልዕሊ እዚ ዓቕሚ የብላን። ትግራይ ጸገም ገጢምዋ ዘሎ ከዓ ብጣዕሚ ውሕድ እዩ። ልዕሊ እዚ ኣይኮነን እሞ ግደፍዎ፣ ትሕቲ ናይ ዘብ ዘሎ ፍርቂ ሰብ ኣይኸውንን ገጢምዋ ዘሎ ጸገም። ግን ኣተሓባቢርካ ናይ ምስራሕ ጸገም እዩ ገጢምዋ ዘሎ። ኣቋም ተውፅእ። ውዕሊ ፕሪቶርያ ንምንታይ እዩ ዘይተፈጸመ? ብሱ እንታይ እዩ እቲ ምኽንያቱ? ተዘይተፈጺሙ እውን እንታይ ክንገብር ክንክእል ኣለና ዝብል። ንሕና ኣሽንኳይ ዶ ከይተፈጸመ እንተተሪፉ ብሕጂ እንተደንጉዩ እኳ ብሕጂ እንተደንጉዩ እኳ እንታይ ከጋጥም ይኽእል? ኣብ ባዕልና ግልፂ እዩ። ሕማም፣ ጥሜት፣ ሞት፣ ስደት፣ ብዙሕ ነገር ይግለጽ ነይሩ ዓንተወይ። ተስፋ ምቑራጽ፣ ሽጉጥ ካብ ዝሓዘ ተስፋ ዝቆረጸ ፍራሕ ይብል ማለት እዩ። ሕጂ ኣብ መቐለ ከባቢ ዘለና ወይ ኩሉ IDPታት ትግራይ ኣሎ፣ ደቅና ኣይመሃሩን ዘለዉ ዝብሉ ኣለዉ። ኣብ ትምህርቲ ቤት ስለ ዘለዉ እቶም ተመዛበልቲ ስለ ዘለና ማለት እዩ። የስ፣ ክመሃር እዩ ዘለዎ። ሓደ ህፃን ወዲ መቐለ ክመሃር እዩ ዘለዎ። ሓደ ህፃን ወዲ ምዕራብ እውን ክመሃር እዩ ዘለዎ። ኣብ ኬንዳ እዩ ግን ዘሎ ማለት እዩ። ሓቆም እዮም እቶም ዝጠርዑ ዘለዉ። ስለዚ ንሕና ክንምለስ ኣለና። ምእንቲ ክመሃሩ እቶም ኣሕዋትና እውን ማለት እዩ። እቶም ናይ መቐለ ኮኑ ኣብ ኩሉ IDPታት ትግራይ ዘለዉ ክመሃሩ ምእንቲ ንሕና እውን ክንምለስ ኣለና። ስለዚ እዚ ሕማም እዚ ንኹሉ እዩ ዝልክም ዘሎ። ኪኖ እዚ ግን ክዘልል እዩ፣ ርግፀኛ እየ ማለት እዩ። ኪኖ እዚ ክዘልል እዩ። ምኽንያቱም ሱቕ እንድሕር ኢልካ ሱቕ ብሱቕ ስለ ዘይፍታሕ ማለት እዩ። ዝኾነ ነገር እውን ክግበር ስለ ዝኽእል መጨረሽኡ ንትግራይ ኣትልክም ማለት እዩ። ስለዚ ኣብ መወዳእትኡ እስካዕ ክንዲ ዝኣክል ከይበፃሕና ልዕሊ እዚ ኣጀንዳ ዘሎ መሲለ ኣይስማዓንን። ክንምለስ እውን ግድን እዩ። የቐንየልና። So thanks, everybody. Good morning. I wanted to just start by thanking the last presenter. One thing that we've noticed on the CHA agreement is that there was no roadmap. There was no roadmap. There was no timeline. I mean, yes, there is 5 days, 10 days, within 24 hours, but nothing can get done within 24 hours. We all know that. Implementing parties or the resources that are needed or the tools that are needed, benchmarks, right? So there's a huge gap missing in the CHA agreement and where there's no schedule, right? Like, there's no actual planning and who actually will be doing it. So thanks for pointing that out, because it's a lot of the issues that we've noticed is that the CHA agreement is expected to be implemented by whom, by when, by what, we don't know, yet we're still saying implement the full CHA agreement. So that's off altogether. Lastly, well, it's not lastly, actually, it's the beginning of it, but I wanted to go ahead and thank Dr. Ataklti for confirming my assumptions that I've been saying. Resources in Tigray, availabilities, the manpower, the human resources are available in Tigray. We've been saying this repeatedly, but the last thing that he has confirmed for us is that there is money in Tigray. I don't know if you guys heard it yesterday at the last statement that he made, there is money in Tigray. What I'm trying to say is that the implementation of CHA agreement or anything else that we want to ensure peace, accountability, or the relief or gradual restoration of Tigray needs to start with the people of Tigray, not just a single party or seven entities or anyone else that we're seeing and we're demanding justice from. So when we say this, when I thought, when yesterday when we were invited, when it said a workshop, I was hoping that we would be discussing to achieve a specific outcome and how we would be achieving the full implementation of CHA agreement that includes the people of Tigray. I know this is not being fully aired on TV right now. This is not only the people of Tigray. The people of Tigray needs to know who's speaking on behalf of them. The people of Tigray needs to know what is the conversation, what is the topic, what are the issues that we are raising on behalf of them. I don't see the entire population of Tigray here. I see media. I don't see it being aired on TV. I don't see it being given an opportunity for the people of Tigray to speak about what is CHA agreement. And as yesterday was mentioned, we do lack the full understanding of the lack of awareness that we have on CHA agreement. I was reading it right now, just trying to understand, okay, is there really timeline on this thing? Does it really say exactly who's supposed to be doing something about the specific parts? It says humanitarian. The humanitarian is divided into two sections. One, the federal government is supposed to provide full access. It said the TPLF or the party that signed is supposed to do something else. There's four points on the humanitarian sections. It's divided by two things, but nothing else is being explained. There is another one about DDR. DDR is supposed to be implemented within 24 hours on communication and 14 days. it's not feasible. It's not a feasible agreement. It's not something that we could really put down on the ground. So something that I wanted to go ahead for us to really take time, if we're really going to talk about this and we really want to make sure that there is a change that comes into Tigray, we need to have an immediate term and long-term plan. The world has conflicts every day. We do not need to wait for government to be another government. We do not need to have a new policy change for us to start, for kids to go to school, for healthcare to have access, for humanitarian aid, for people to go back to their homes or to be integrated. How many of you have went to IDP centers, and how many of them have said, "We cannot be hired in the area we're living at"? Why? Because the area that they're living at, there's no accountability, there's no assurance. They are saying that at some point you might leave this area, so you're putting me at risk if I hire you. This is something that's happening in Tigray. The responsibility of CHA agreement or anything else is for the people of Tigray, not an individual few, not a selected few. So let's make sure that whatever it is that we're seeing, those plans that we have at hand, it needs to be done, from ceasefires and humanitarian access all the way to accountability mechanisms or anything else to institutional reform. Institutional reform, it's a long-term plan. It cannot be done in 14 days or 24 hours according to the CHA agreement. So let's have a really reasonable plan and a plan that involves everybody. And when I said this, and thank you, Dr. Ataklti, again, for saying the resources that we have in Tigray, I've been saying, ለሓደ ዓመት ተጸሚምና፣ ለሓደ ዓመት ተጸሚምና ኩልና, if we really do our very best to start everything, to the sectors, every sector in Tigray has gotten down almost 100%. To just move the needle up just a little bit, then we will get somewhere. But if we're waiting for profit, for investment, for accountability, for assurance, for safety, to start education, to start healthcare, to start things like, I don't even know, justice and accountability and little things. Something that's happening right now, the killings, the rape that's taking place in Tigray, you don't need CHA agreement. You do not need transitional justice. You need accountability right now. Because the people who are doing it, they're still within Tigray. And some of them are Tegaru. So let's be real on what it is that we're saying if we really want. Something that I'm going to propose is that we do need to have a project-based learning and opportunity for everybody. I don't mean like anyone that's only in school. I mean everyone who goes and does anything, anyone that's an adult and capable. Project-based learning means that whatever it is we're doing on everyday life, not only are we making a change, but also we're improving on what it is that we want and a sustainable long-term effect that we can bring into. So let's do something while fixing the issue we have. Let's not wait for somebody to announce it for us. Thank you. But let's really have a workshop that actually gives us a result and next steps. Thank you. ሓበሬታታት እውን ማለት ተወሳኺ ካብተን ፕረዘንት ዝግበራ ነበራ፣ ምውሓስ ካብ ዝበሃል ሲቪል ማሕበር እየ ዝሳተፍ ዘለኹ። ዝኾነ ሓበሬታታት እኒአዋኒ። እርማታት ድየ ክብለን፣ እንታይ እየ ክብለን፣ ወይ ክትእርሙኒ ወይ ክእርመኩም እውን ዘቕርበን ሓሳባት እኒአዋኒ። እታ ሓንቲ እንታይ እያ፣ ማለት ዓይነታት ተፈናቐልቲ ፈሊና እንድሕር ደኣ ርኢናዮም፣ እቲ 1 ሚልዮን ንብሎ ዘለና ካበይ መፂኡ ዝብል ንእሽተይ ክሕብረና ስለ ዝኽእል፣ ኣነ ኣብ 70 ካሬ ይኹን ኣብ ዝተፈላለዩ ከተማታት ትግራይ ተፈናቒሎም ምሉእ ብምሉእ ካብ ከባቢኦም ለቒቖም መፂኦም ዘለዉ ሓደ ዓይነት ተፈናቐልቲ ገይረ ይወስዶም። ሓደ መልክዕ ተፈናቐልቲ እዮም። እዚኦም ቁፅሮም ክፍለጡ ይኽእሉ እዮም። ንዝተፈላለየ ረድኤትን ካሊእን ክፍለጡ ይኽእሉ እዮም። ካልኦት ከይተፈናቐሉ ዝተፈናቐሉ ከዓ እኒሆና። ሙሉእ ብሙሉእ ኣብ ገዝኦም ዝነብሩ ግን ሕርሻ ቦትኦም ብፀላእቲ ዝተታሕዘ ካብ ምዃኑ ተላዓለ ሓገዝ ዝደልዩ ኣብ ኢዶም ዘርጊሖም ዝነብሩ ካልኦት ተወሰኽቲ ከዓ እኒሆና። እዚኦም ኣብ ግምት ዘእተወ ቁፅሪ መሲሉ ስለ ዘይተረኣየኒ እዩ። ካሊእ ካብዞም ሕጂ ዝገለፅናዮም ምዕራብ ይኹን ካብ ካሊእ ተፈናቒሎም ይመፁ እሞ ናብ ቤተሰብ ዝተኣከቡ እኒኦም። ናብ ቤተሰቦም ከይዶም ከፍ ዝበሉ። ስለዚ ኣብ IDP፣ እንታይ እዩ፣ ኣብዞም ተፈናቐልቲ ዝኒሄው ካምፕታት ተሓፂሮም ዝተቐመጡ ስለ ዘይኮኑ ብዚ መልክዕ እዚ ትሪት ዘይንገብሮም፣ ዘይንሪኦም፣ ኣብ ቁፅሪ ዘይኣተዉ ሰባት ከይህልውና የጨንቐኒ። ናብቲ ቁፅሪ እዚ ካበይ ኢና ኣምፂናዮ ዝብል ምናልባት ኣንደር ተኣሽሙ ንገብሮ ከይንህሉ ይፈርሕ። ካሊእ ቦትኦም ምስ ተታሕዘ ኣብቲ ወደባት ናብ ወዲ ሓወቦ ከይዶም ኮላይ ጥሪቶም ከፍ ዝበሉ፣ ኮላይ ጥሪቶም ኣብ ደንበ ከይዶም ዝነብሩ፣ ገዛ ሸር ገይሮም ማለት እዩ ኣብቲ ገጠር። እዚኦም ከምዚኦም ዝበሉ ተፈናቐልቲ እውን እኒኦና። እዚኦም ከ ቁፅሮም ኣትዩ ድዩ ዝብል እውን ኣብ ግምት ተዝኣቱ። ኣብ ሱዳን ዝኸዱ እኒኦና ይግለፅ ስለ ዝነበረ እዚ ምድጋም ይኸውን፣ ተኣሽሙ ዝኸውን ኣይኮነን እዩ። ካሊእ እቲ ዶብ ምስ ኣስገኦም ምናልባት ንእሽተይ ዓቕሚ ሃልይዎም ይኾን ብዝተወሰነ መልክዑ ካብኡ ተፈናቒሎም መፂኦም ኣብ ከተማታት ትግራይ ዝነብሩ እኒኦና። ናብ ሽረ ዝኸዱ፣ መቐለ ዝመፁ፣ ናብ ካሊእ ደሓን እዩ ናብ ዝበልዎ ቦታ መፂኦም ዘይፈልጥዎ ናይ ትምህርቲ ዓይነት ክፍሊት ትሪእዎ ዘለኹም እዩ። ኣብ ዝኾነ ፈተና ዝኣተወ ማሕበረሰብ እውን እኒአና። እዚ እውን ናብ ቁፅሪ ዘእተናዮ ይመስለኒ። ዘብዚ እኒሄ ምፍንቓል ምፍንቓሉ ኢሉ ናብ ማእኸል ዓዲ ይኹን ንደገ ዝፈናቐል ዘሎ ሰብ ከዓ እኒሄና፣ ተወሳኺ ስደት ኢልና ንወስዶ ከዓ እኒሄና። እዚኦም ቁፅሪ ብምልኦም ናብ ሓደ እንተምፂእናዮም 1 ሚልዮን ድዩ ወይስ ትግራይ ብምሉኣ እያ ተፈናቒላ ዘላ ኣብ ግምት ክኣቱ ስለ ዝኽእል ኣብቲ ቁፅሪ ማለት ብጥንቃቐ ዶ ንኸደሉ ኣለና? ተፀንዐ ቁፅሪ ድና ንጥቀም ኣለና ወይስ ስለ ዝተፀውዐ ሓደ ሻዕ ኢና ንጥቀመሉ ዘለና እቲ ቁፅሪ ዝብል ኣብ ግምት ተዝኣቱ ደስ ይብለኒ። ካሊእ ስደት በቲ ሕጂ ነውግዖ ነበርና ካሊእን መልክዑን ስደት ዝኸዱ እኒሄውና። ስደት እውን ብዙሕ ዓይነት መልክዕ እዩ ከምቲ ኣስገዶም እንዳገለፆ ዝነበረ። ብፍሉይ ኣነ ኣብ ገለ እየ ገዛይ እና ናብ 198 መናእሰይ ኣብ ዝሓለፈ ዓመትን ገለን ተቐበልናዮ ሬሳ እዩ። ኣጋጣሚ ካብ ስዑዲ ብዘይሕጋዊ ስደት ይኸዱ እሞ ኣብኡ እንታይ ምግባር ይከኣል እዩ? ንዘይኣምነኒ ኣጋጣሚ ሓመድ ኣዳም ክለብስ ኣለዎ ተባሂሉ እቲ ዝመፅሉ ሳጥን ስለ ዘይቕበር ኣብቲ ቤተ ክርስቲያን እዩ ዝኹመር። ኣብኡ ከይድካ ቆፂርካ ክንደይ ምዃኖም ባዕሉ ምፍላጥ ስለ ዝከኣል ዝተጋነነ ቁፅሪ ኣይኮንኩን ዘውግዕ ኣለኹ። ካብቶም ኣብኡ ዘለዉ ዝምልከቶም ኣካላት እየ እቲ መልእኽቲ ክረክብ ሞኪረ። ሶ 198 መናእሰይ ኣብ ዝሓለፈ ሓፂር ዓመት እየ ዝነግረኩም ዘለኹ፣ ኣብ ዓመትን ገለን። ቅድሚኡ ዝነበረ እንተወሲኽናዮ ምናልባት ልዕሊ 500 ዝኾኑ ሬሳታት ተቐቢልና ኣለና። እዚ ኣብ ኤርፖርት ከባቢ ዝሰርሑ ሰባት እንተሊኹም መዓልታዊ ሬሳ ካበይ ይመፅእ ሓበሬታ ኣለኩም ልዕለይ። ክንደይ ሬሳ ከትቕበሉ ሓበሬታ ኣለኩም ልዕለይ። እቲ ሬሳ ምምፅኡ ጥራሕ ዘይኮነን እቲ ሬሳ ንምምፃእ ዝወፅእ ዘሎ 1 ሚልዮን ካሊእ ዝፅጋዕ ኢኮኖሚ ካሊእ እዚ ብምሉኡ ኣብ ግምት ዘዝኣቱ ደሓን ኣብ መደምደምታይ ክጠምሮ ስለ ዝምኩር እንታይ ኢና ነውግዕ ኣለና? እዞም ስታትስቲክስ እዚኦም ሲ ናይ ኢኮኖሚ ስታትስቲክስ ንበሎም ካሊእ ንበሎም ነውግዖ ዘለና ስታትስቲክስ እንታይ ክረብሐና ኢና ነውግዖ ዘለና? ንምንታይ ኢና ነውግዖ ዘለና ዝብል ኣብዚኣ እዛ መድረክ እዚኣ ወሳኒት መድረክ ኢለ ይሓስባ ከም ኣነ። ስለዚ እዘን ኣብዚኣ እኒዋ ስታትስቲክስ ነዛ መድረክ ክጠቕማና ስለ ዝኾነ በቲ ናይ መድረክ ቅኒት ከምኡ ቀሪቡ ኢለ እውን ስለ ዘይኣምን ዘለኹ ብመብዛሕትኡ ፕረዘንቴሽናት ኣብ ኖርማል ዘለና ዓይነት ጌርካስ እቶም ዕድላት ብጣዕሚ ክተንባህቕ ዘገድዱ ዓይነት ዕድላት እውን ክንገረካ ትርኢ። ግን ኣብቲ ቦታ ንሱ ግን የለና፣ ኣብቲ ኩነታት ንሱ ግን የለና። እቲ ኩነታት ክንጭብጦ ግን ኣይንኽእልን እንዳኾነኒ ስለ ዝኸደ እዩ። ሶ እዞም ስደታት ዝፈጥርዎ ዘለዉ ፅልዋ እዚ መልክዖም 1100 እዮም። ከም ዝበልኩም እቶም ናይ ስዑዲ ከምዚ እኒኤ ብየመን ዝኸዱ፣ ብዚ ብሊብያ ዝኸዱ እኒአው፣ ሓዱሽ መንገዲ እኒኤ ሞሮኮ ዝበሃል ተጀሚሩ፣ ሚልዮናት ተኸፊልካ እዩ ዝስገር። ሶ ገዛ እንዳሸጥካ ኩሉ ክተሳግር ናይ ምምኳር ካሊእን እቲ ህዝቢ ዝኒሄሉ ወቕታዊ ኩነታት እዩ። እዚ ነባራዊ ሓቅና እዩ ኣብ ባይታ ዘሎ ዝረአ ማለት እዩ። ካሊእ ኢኮኖሚ ኣብቲ ገጠር ከባቢ ዘሎ ቦርደርን ወሰንን ኣከባቢ ዘሎ ኢኮኖሚ ኦያ እሺ ክውድእ ክምኩር እየ። ግን ኢኮኖሚ ብዙሓት ኤንጂኦታት ኢንክሉዲንግ ናይ ትግራይ ኤንጂኦታት ናብኡ እተዋ ተባሂለን ኣይኣተዋን፣ ናይ ፀጥታ ፀገም ኣለና ብዝብል። ከምቲ ቅድሚ ሕጂ ዝግለፅ ዝነበረ ሎካል ኤንጂኦ ሎካል ገበርቲ ሰናይ ትካላት ኣጣይሽና ኢና ነቲ ዓዲ ንእሽተይ ክነቃንዖ ንምኩር ኣለና። ስለዚ ምናልባት ብዙሕ እዩ ነይሩ ንዝግለፅ። እዚአን ኣብ ሓበሬታታት እንዳሃለኹ እየ እታ ጉዳይ ተቋሪፃትኒ ዘላ። ናብታ መንፈስ ናይታ መድረክ ክኸድ። ኣነ እዛ መንፈስ እዛ መድረክ እዞም ሕጂ ብዝተፈላለዩ ፕረዘንተር ዝቐረቡ ኣዲሽናል ዝወሰድኩኹም ሓበሬታ እውን ሓዊሱ ኣብ ትግራይ ምእንቲ እዛ መጎጎ ኢልና ኩሉ ሻዕ ትነግሩና ኣበሃህላ እኒኣ ክትግብር ዘገድድ ነባራዊ ኩነታት ኣለና። ሓደ ብዓለም ለኸ ደረጃ ዘምልጡና ጉዳያት እኒኦ፣ ኣድቫንቴጃት እኒኦ፣ ክንወስዶም ዝግበአና ክንምንጥሎም ዝግበአና ኣድቫንቴጃት እንዳምለጡና ስለ ዝኾኑ ምእንቲ እዛ መጎጎ ከብሉ ዝኽእሉ ነይሮም። ብዓብይኡ ግን እዞም ሕጂ ነውግዖም ዘለና 1100 ፀገማት፣ 1100 ፀገማት እቲ ኢኮኖሚ ትማሊ ዶክተር ፕረዘንት ዝገብረልና ዝነበረ ዝኒሄ ውድቀት ባዕሉ የሰንብድ እዩ። መዓዝ ናብዚ ሪከቨር ክንገብሮ እውን ስለ ዘሰንብድ ቀልጢፍና ናብ ውሳነ ክንኣቱን ምእንቲ እዛ መጎጎ ክንብልን ዘገድደና ነባራዊ ኩነታት ኣለና። እዚ እንዳተጠቐምናሉ ኣይኮናን። ሶ፣ እዚ ናይ መድረኽ መንፈስ ከምታ ትማሊ ትበሃል ነበረት፣ ንክንጥቀመሉ ድና እዚ ኩሉ ፕረዘንቴሽን ንጥቀሞ ዘለና ወይስ ሓበሬታ ኢና ስኢንና? ሓበሬታ ኣይሰኣንናን፣ ብዝተፈላለየ መልክዑ ኣለና ሳላ ማሕበራዊ ሚድያ። ንምንታይ ኢና ክንጥቀመላ ደሊና እዛ መድረኽ እዚኣስ ንምንታይ እያ ክትጥቀም ደልያ? ኣነ፣ ህዝቢ ብመንግስቲ እውን ይውከል እዩ። ኣብዚኣ ዘሎ ሲቪል ማሕበርን ኣብዚኣ ዘሎ ናይ ሃይማኖት ተቋምን እውን ግን ይውክሎ እዩ። ውክልና እኒሀና፣ ሙሉእ ውክልና። መንግስቲ ውክልና ተመሪፁ ኣለዎ። ዝተፈላለዩ ትካላት እውን ናይ ባዕሎም ዝኾነ ውክልና እኒኦ። እዚ ውክልና እዚ ተጠቒሙ እቲ ትገብርዎ ዘለኹም ኣካይዳ ህዝቢ ናብ ሓደጋ የእቱ ኣሎ። ኣነ ደው ዝበልኩሉ ህዝብስ ናብ ሓደጋ የእቱ ስለ ዘሎሲ፣ ወይ ዓሪፍኩም ስርሑ፣ ዘይዓሪፍኩም ዘይትሰርሑ እንተኾይንኩም ከኣ መንገድስ እዚ እዩ። ኣብ ጸቢብ መድረኽ ንስራሕ እሞ ነውግዕ። እኒሄው መንገድታት ሕጂ እውን መፍትሕታት እኒኦም። ኣብ ጸቢብ መድረኽ ነውግዕ። እዚ ሰፊሕ መድረኽ እዩ። ምናልባት ገሊኦም ኣጀንዳታት ኣይትዛረቡን። ከምዚ ሓፍተይ ትብሎ ነበረት ብእንግሊዝኛ፣ ናብ ትምህርቲ ቤት ንምኻድስ ካሊእ ነገር ኣየድልን ትብለና ነይራ። ትኽክል እዩ፣ ኣይግባእን ነይሩ፣ ግን ይኾን ኣሎ እዩ። እንታይ እሞ እዩ? ኣብ ባይታ ንዝኾን ዘሎ ነገር you don't have to deny። እንታይ ዲናይ ኣየድልን እዩ። ስለዚ እዚኣ ክብል ይደሊ፣ ኣንዊሐ ይቕሬታ ይገበረለይ። Thank you። ኣብርሃም ገብረወልድ ካብ ውድብ ኣክሱማይ ዋዕላ፣ ኣክሱማይት ኮንግረንስ። ምስጋና ንመዳለውቲ። ወቐሳን ድጋፍን ዝተዋሃበኩም፣ ያው ኩልና ዝተዋሃበና ሓበሬታታት ንውሰድ። ንሕና ከም ውድብ ክንገብሮ ዝግበአና ክንገብር ኢና። ሕዚ ብኣካዳሚክ ሓደ ሓደ ግዜ ሃመር ዘ ታይትል ዝብልዎ ጸጋታትን ፈተናታትን ውዕሊ ፕሪቶርያ እያ እታ ታይትል። ስለዚ ኣብኣ ኢና ክንብገስ። ሓደ ውዕሊ ፕሪቶርያ፣ እቲ ውዕሊ ፕሪቶርያ ሒዝዎ ዝመፀ ጸጋታት ኣሎ። ውዕሊ ፕሪቶርያ ኢንተርናሽናል ሕጊ እዩ። ብኢንተርናሽናል ሕጊ እዩ ዝዳነ። ስለዚ ውድብ ኣክሱማይ ዋዕላ ብዝተፈላለየ እዋናት ብዝተፈላለየ ሚድያታት ኣብ መድረኻት ውዕሊ ፕሪቶርያ ኣይነናእሶ፣ ናብ ዶሜስቲክ ለቨል ኣይነውርዶ ኢልና ብዙሕ ግዜ መጒትና ኢና። ሕዚ እውን ንሱ ኢና ንደግም። ውዕሊ ፕሪቶርያ ምስ ፌደራል መንግስቲ ተደራዲርና ዝበጻሕናዮ ስምምዕ እዩ። እዚ ስምምዕ እዙይ ናብ ዝኾነ ኣዋጅ ዝወርደሉ ምኽንያት የለን። ክወርድ እንተኾይኑ እዚ ስምምዕ እዙይ ናብ ኣዋጃት ክወርድ እንድሕር ኮይኑ ኣብቲ ውዕሊ ብዘሎ ኮንስቲቱሽናል ሪስቶሬሽን ዝበሃል ሕገ መንግስቲ ናብ ንቡር ምምላስ ብዝብል ይኸይድ። ሕገ መንግስቲ ናብ ንቡር ምምላስ እንታይ ማለት እዩ? ግዝኣታዊ ሓድነት ትግራይ ምምላስ፣ ትግራይ ኣብ ኢትዮጵያ ዘለዋ ብፅሒት ምርካብ፣ ውክልና ምርካብ፣ ኣብኡ ምስታፍ፣ በጀት ምሃብ እዩ። ናይ ትግራይ ሰራሕተኛታት በጀት ኣይተዋሃበን። ናይ ትግራይ ትካላት ናብ ቦተን ኣይተመለሳን። ናይ ትግራይ ኢኮኖሚ ኣይተበጀተን፣ ኣይስራሕን ዘሎ። ትማሊ ዶክተር ኣታኽልቲ ዘቕርቦ ዝነበረ እዚ እዩ። ምሳ እንድሕር ዘይሃልዩ ናብ ኣዋጅ ቁፅሪ 359፣ ናብ ኣዋጅ ቁፅሪ 533 ትምስምስ ንብለሉ ምኽንያት የለን። ግዝያዊ መንግስቲ ይኹን ህወሓት፣ ኣነ ኣብዚ በየናይ ውክልና እቶም ፀገማት እንታይ እዮም ተባሂሎም ተሓቲቶም ዝመለሰ የለን። ካብ ህወሓት ካድረ እየ እዩ ዝበለ፣ ስሩዕ ውክልና ሒዙ ዝመፀ ምዃኑ እውን ኣይፈልጥን፣ ግልፂ ኣይገበሮን። ካብ ክልል መንግስቲ እውን ተወኪለ እየ ዝበለ እውን ብዛዕባ እታ ውዕሊ ፕሪቶርያ ምፍፃም እንታይ ከም ዝፀገሞ ኣይገለፀን። ንዚ ኢና ክልቲኦም የለውን፣ ክልቲኦም ፍንጫሓትስ ውዕሊ ፕሪቶርያ ኣብ ምፍፃም የለውን ንብለኩም። ንዚ እዩ የለውን፣ ኣብ ስራሕ የለውን። ስለዚ እዛ መድረክ እዚኣ ንጠቐመላ። ውዕሊ ፕሪቶርያ ንጠቐመላ። እዚ ማለት ምስ ፌደራል መንግስቲ ዘለና ርክብ ሒዝና፣ እቲ ፀገም ግን እንታይ እዩ ክበሃል ከሎ፣ ውዕሊ ፕሪቶርያ ክፍፀም ዘይከኣለሉ ፀገም ግን መሰረቱ ብዙሓት እዮም። ኣብ ህወሓት ጥራሕ ዝድርበ ይኮነ፣ ኣብ ግዝያዊ መንግስቲ ጥራሕ ዝድርበ ይኮነ፣ ብዙሕ እዩ። ናይ ፀጥታ ናይ ሴኩሪቲ ሕቶ እዩ። መን እዩ ውሕስና? ትረስት ስለ ዘየለ፣ እምነት የለን ኣብ መንጎ ፌደራል መንግስትን ኣብ መንጎ ግዝያዊ መንግስቲ ይኹን ህወሓት። ህዝቢ ትግራይ ኣብ ምንታይ ውሑስ ኮይኑ እዩ DDR ዘካይድ? ኣብኡ እኮ እኒሀ ባዕሉ ኣብቲ ፕሪቶርያ እኮ እኒሀ። ውሑስ፣ ኣትሊስት እኮ ንምንታይ ዲኻ ትውድእ? ንምንታይ ኢኻ ናብ ሃገር ትኣቱ? ናብ ሃገር ትኣቱ እኮ ረብሓ ንምርካብ እዩ። ሰለስተ መሰረታዊ ዝኾና ሓላፍነት ኣለዎ መንግስቲ። ምሕላው፣ ምምላእ፣ ባዕሉ ከይሕንፍጠካ ኢሉ ምእራም። እዚ ኣብ ዘይኮነሉ ምኽንያት ከም ናቹራል ራይት ከም ተጋሩ ናይ ኤግዚስት ናይ ምግባር መሰል ኣለና፣ ንነብር ኣለና እኮ። ስለዚ ኣብ ኢትዮጵያ እንትንነብር ምስ ኢትዮጵያ ዘሎ ጥቕምታትና ሓቢሩ ክበፅሐና ንሓትት። ሕዚ እውን ንሱ ንገብር። ከም ውድብ ኣክሱማዊ ዋዕላ ግን ሰርድ ወይ ካሊእ መንገዲ ንፌደራል ጥራሕ ተቐሚጥና ንፌደራል ጥራሕ ንፀበ ዝብል መንገዲ ናይ ድኹማን ኣተሓሳስባ እዩ። ንሕና ንፌደራል ጥራሕ ክንፅበ የብልናን፣ ናይ ባዕልና ስራሕ ንስራሕ። ንፌደራል እውን ንጥቀመሉ። እቲ ውዕል ፕሪቶርያ መሰረት ዲፕሎማቲክ ብዝኾነ መልክዑ ፌደራል መንግስቲ ሓቢርና ተላዚብና እቲ ውዕል ናብ ተግባር ክፍፀመሉ ብዝኽእል መልክዑ ንኺድ። ኣብዚ እውን ድኽመት ከም ዘሎ እየ ኣብቲ ኣመራርሓ ዝርዳእ ኣነ ማለት እዩ። ስለዚ እዚ ሓደ እቲ ምሕደራ ኢንክሉሲቭ ብዝኾነ መልክዑ እዚ መንግስቲ ትግራይ፣ ግዝያዊ ምምሕዳራ ትግራይ ነመዓራርዮ። ኣመዓራሪና እቲ ዝተረፈና መሊእና ናይ ውሽጥና ስራሕ ንስራሕ። እቲ ዝበሃል ዘሎ ናይ ሁማኒታርያን ስራሕቲ ባዕልና ተወዲብና ስራሕና ንስራሕ። ኣይንሙት ንሕና። ካልኦት ከድሕኑና ኢልናስ ባዕልና ንመውት፣ ባዕልና ኤግዚስት ንግበር ዝብል እዩ ሓደ። ኣብዚ ብተደጋጋሚ ውድብ ኣክሱማዊ ዋዕላ ብተደጋጋሚ ነቕርቦ ኢና። ንመንግስቲ እውን ቅድም ኢልና እውን ኣቕሪብና መፂና ኢና። ኣብ ሰልፍ ሪላያንት ዝኾነ ናይ ኢኮኖሚ ስራሕቲ ንስራሕ። ዶክተር ኣታኽልቲ ትማሊ ፅቡቓት ዝኾኑ ሓሳባት የቕርብ ነይሩ። ከም ዘለዎ ንውሰዶ፣ ንጠቐመሉ። ማይ ንገድብ። ፕራዮሪቲ ዝብል ዓወት እውን ትማሊ ዘቕረባ ማይ ንገድብ ብተደጋጋሚ ተዛሪብና ኢና። ናይ ትእምት ትካላት ካሊእ ስራሕ ትሙስሙስ ሓዲገን ኣብ ናይ ትግራይ ማይ ምግዳብ ስራሕ ይስራሓ። ምግቢ ውሕስና ነረጋግፅ። እንትንህሉ ኢና ንቃለስ፣ እንትንህሉ ኢና ፀላእትና ንምክት። ሞትና ኣይነቀላጥፍ። እዚ እቲ ሓደ ክስራሕ ዝግብኦ። ካሊእ እቲ ፒስ ቢልዲንግ ሴኩሪቲና እውን ባዕልና ንሓሉ። ፌደራል መንግስቲ ክሕልወና፣ ፌደራል መንግስቲ ጨፍጪፉና ኣሎ። ንሱ ክሕልወና ኢና ንሰርሕ ኣለና። ስለዚ ሴኩሪቲና እውን ባዕልና ነመዓራሪ። እቲ ናይ እዚ ናይ ጆኖሳይድ ጉዳይ ዝምልከት፣ ጆኖሳይድ ብኸመይ እዩ ክምለስ ኣካውንታብሊቲ ዝብል ሲናሪዮታት ይቕመጥ ነይሩ። ባይ ዘ ወይ ኣብ ኩለን ዓድታት መብዛሕትኡ እቲ ናይ ኣካውንታብሊቲ ጉዳይ ዝፍፀም ብናይ ቪክቲምስ ሪስፖንስ እዩ። ኣብዚ ብኢትዮጵያ ደረጃ ቪክቲም ሪስፖንስ ክገብር ኣይኽእልን። ፌደራል መንግስቲ እኮ ባዕሉ እኮ እዩ ስልጣን ሒዝዎ እኒሀ። ኣብ ሩዋንዳ ስልጣን ረጅም ተቐይሩ እዩ እቲ ኣካውንታብሊቲ ክረጋገፅ ዝኽእል። ስለዚ ትራንስናሽናል ጀስቲስ ኣነ ኣይኣምነሉን፣ ግን ንክኸውን ነትግብር፣ ንሓግዝ፣ ኣብ ከይዲ ድማ እቲ ስርዓታት ክመዓራረዩ ስለ ዝኽእሉ ብዝመልክዕ ንሱ ኢንተርናሽናል ኮሚኒቲ ንጥቀመሉ፣ ኢንተርናሽናል ኮሚኒቲ ንጥቀመሉ፣ ንስራሕ ባዕልና ሕዚ። ስለዚ ናብ ውሽጥና ተመሊስና ሰርድ ወይ ንብሎ ዘለና ንሕና ምስ ፌደራል መንግስቲ ጥራሕ ኣይኮነን ስራሕ ዝስራሕ። ፌደራል መንግስቲ ተሓዲጉ እኳ ስራሕ ክትሓድግ ተረኣሰ ብትራዲሽናል ዝኾነ ናይ መንግስታዊ ምዕሪት ብናይ ባዕልና ናይ ውሽጥና ጉዳይ ንወድእ ክብል እደሊ። የቐንየለይ።